ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 5 መጋቢት ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻሜ ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ክፍልም። ኣብ ህሉው ኩነታትን ናይ መጻኢ መደባትን ዘተኮረ ሰሚናራት ይካየድ ኣሎ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። መደበር ጥዕና ቡያ ኣብ ምውሓስ ጥዕና ኣዴታትን ህጻናትን ዕዙዝ ኣበርክቶ ትገብር ኣላ። መራሕቲ ቱርክን ሩስያን ብጉዳይ ሶርያ ርክብ የካይዱ ኣለዉ። ኣሜሪካ ኣብ ልዕሊ ዕላማታት ጣሊባን ደብዳብ ነፈርቲ ከም ዘካየደት ሓቢራ። ሓይልታት ጸጥታ ስሪላንካ ኣስታት 33 ሚልዮን ዶላር ዝዋግኡ ሓሽሽ ከም ዝሓዙ ገሊጾም። ኣብ ህሉው ኩነታት ከምኡውን ኣብ ዕድላት፣ ብድሆታትን መደባት ስራሕ 2020 ኪንኡን ዘተኮረ እዋናዊ ሰሚናራት ብላዕለዎት ሓለፍቲ ህዝባዊ ግንባር ንዲሞክራስን ፍትሕን ኣብ ዝተፈላለያ ከተማታት ሃገርና ይካየድ ኣሎ። ትማልን ሎምን ኣብ ባጽዕን ኣስመራን ብዛዕባ ዝተዋህበ መግለጺታት ዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። እዚ ቁጠባዊ፣ ፖለቲካዊ፣ ባህላዊ፣ ድሕነታዊ፣ ዲፕሎማስያውን ካልኦትን መደባት ብመንጽር ዘለዉ ዕድላትን ብድሆታትን ንምድህሳስን መጻኢ ኣንፈቶም ንምእማትን ዝዓለመ ሰሚናራት፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ትማሊ 4 መጋቢት ኣብ ባጽዕ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብን ድማ ሎሚ 5 መጋቢት ኣብ ኣስመራ ንላዕለዎት ሰብ መዚ ትካላት መንግስትን ግንባርን ከምኡውን ንኣዘዝቲ ሰራዊት ብዝሃብዎ መግለጺ እዩ ተጀሚሩ። ኣካየድቲ ሰሚናር ሰላም፣ ፖለቲካዊ ርግኣትን ውሽጣዊ ጸጥታን ሃገርና ምዕቃብን ምድልዳልን፣ ሓድነትን ስኒትን ህዝብና ምዕቃብን ምኹስኳስን፣ ብሉጽ ክብርታት ሕብረተሰብናን ሰውራናን ምኹላዕን፣ ነውርታት ምቅላስን ምድኻምን፣ ሕግን ስርዓትን ምጽናዕ፣ ተሳትፎ፣ ኣፍራይነትን መሃዝነትን ዜጋታት ኣውራ ድማ ናይ መንእሰያት ምሕያል ካብ ቀንዲ ፖለቲካዊ መደባት 2020 ምዃኖም ብምሕባር፣ ነዚ መሰረት ዝገበረን ምሕያል ንቕሓት፣ ውዳበን ሞያዊ ዕጥቅን ዝዓንዲ ማእከሉን ንጥፈታት ክሰላሰል ምዃኑ ብሰፊሑ ገሊጾም። ንውሽጣዊ ዕድላት ብዝምልከት ኣብ ዝሃብዎ መብርሂ፣ ሰላምናን ስኒትናን መሰረት ልምዓትናን ክብረትናን ስለ ዝኾነ፣ ቀጻሊ ክናብዮ፣ ማዕረ ማዕሪኡ ድማ ወገናውን ትሕተ ሃገራውን ኣተሓሳስባታት ንምዝራእን ምክፍፋል ንምፍጣርን ብግዳም ይኹን ብውሽጢ ንዝግበር ኩሉ ፈተነታት ብመንፈስ ዜሮ ተጻዋርነት ብቐጻሊ ክንምክቶ ከም ዘድሊ ብምሕባር፣ ንዝሓለፈ ፈታኒ መድረኻት ዘስገረ ሃገራውነት፣ ጽንዓት፣ ውዳበ፣ ሞያን ትምህርትን ኣብ ውሽጥን ወጻእን ናይ ዝርከብ ህዝብና፣ ከምኡውን ህዝባዊ ግንባርን መንግስቲ ኤርትራን ዝውንንዎን መሰረት ዓወታትና ዝኾነን ንጹር ራእይ፣ ቅኑዕ ፖሊሲታት፣ ናጽነት መስመር፣ ነብሰ ምትእምማንን ርግኣት መንፈስን ከም ዝኾነ ድሕሪ ምዝርዛር፣ ብቐጻሊ ክንኩስኩሶ ከም ዝግባእ ኣስሚሮምሉ። ንልምዓታዊ መደባት ብዝምልከት ድማ፣ እቲ ዕላማ ምርግጋጽ ቁጠባዊ ዕብየት፣ ማሕበራዊ ፍትሒ፣ መሰረታዊ ማሕበራውን ባህላውን ኣገልግሎታት፣ ድምር ውጽኢት ድማ ምምሕያሽ ዓይነት ህይወት ዜጋታት ከም ዝኾነ ብምግላጽ፣ ነዚ ንምስማር ኣብ ምምዕባል ዓቕሚ ሰብ፣ ኣብ ምኹስኳስ ዲሲፕሊን ስራሕን ምሕደራን፣ ትሕተ ቅርጺ፣ መንበሪ ኣባይቲ፣ ምፍራይን ኣፍራይነትን፣ ከምኡውን ምቅላል ጸገማት መነባብሮ ወፍሪ ክግበር ምዃኑ ኣነጺሮም። እቶም ሓለፍቲ ብተወሳኺ፣ ድሕሪ ምኽታም ስምምዕ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን፣ ንዕኡ ስዒቡ ዝመጸ ዞባዊ ምትሕብባርን ሽርክነትን፣ ኣብዚ እዋን እዚ ዓብዪ ዕድል ተኸሲቱ ከም ዘሎ፣ ማዕረ ማዕሪኡ እውን ውሽጣውን ግዳማውን ብድሆታት ከም ዘለዉ ብምጥቃስ፣ ናብ ሓደ መኣዝን ምእንቲ ክንስጉምን ብድሆታትና ብዓወት ክንሰግሮምን፣ ኣብ ውሽጢ ሃገር፣ ከባቢናን ዓለምን ዘሎ ኩነታት ብግቡእ ክንግንዘብን ናይ ሓባር መረዳእታ ክንሕዝን ከም ዝግባእ ኣብሪሆም። ከምቲ ኣብ ሓይሊ ድኻም ዘሎ፣ ኣብ ድኻም እውን ሓይሊ ከም ዘሎ፣ ገምጋም ሓይልን ድኻምን፣ ዕድላትን ብድሆታትን ትርጉም ዝህልዎን ኩነታትካ ብዝግባእ ንምርዳእን መደባት ንምስራዕን ጠቓሚ ዝኸውንን ግና፣ ብመንጽር ናይ ሓደ ወገን ሓይልን ድኻምን ጥራይ ዘይኮነ፣ ምስ ናይ ተጻባኢ ወይ ተወዳዳሪ ኩነት እውን ምስ ዝምዘን ምዃኑ ድሕሪ ምግላጽ፣ ሓይልናን ድኻምናን፣ ዕድላትናን ብድሆታትናን ብግቡእ ኣለሊና፣ ብሩህ መጻኢ ሃገር ንምውሓስ ብዕቱብ ተታሒዙ ይስርሓሉ ከም ዘሎ ገሊጾም። ብዛዕባ መደባት ዞባዊ ምትሕብባርን ሽርክነትን፣ ከምኡውን ዲፕሎማስያዊ ጽምዶ ሰፊሕ መብርሂ ዝሃቡ እቶም ኣካየድቲ ሰሚናራት፣ ምስ ኢትዮጵያ ተፈጢሩ ዘሎ ሃዋህው ሰላም ምዕቃብን ምድልዳልን፣ ሰላምን ምርግጋእን፣ ከምኡውን ሓባራዊ ልምዓት ዝዕላምኡ ዞባዊ ምትሕብባር ሃገራት ቀርኒ ኣፍሪቃ ምምስራት፣ ዝምድናን ምትሕግጋዝን ምስ ፈተውትን መሻርኽትን ምሕያል፣ ከምኡውን ተጻብኦን ስግኣታትን ምምካትን ምፍሻልን ከም ዘጠቓልል ብዝርዝር ድሕሪ ምብራህ፣ እዚ መደባት እዚ ኣብ 2020 ዝግባእ ኣቓልቦ ተዋሂብዎ ሰፊሕ ምንቅስቓስ ክካየደሉ ምዃኑን ድሮ እውን ተጀማሚሩ ከም ዘሎን ገሊጾም። ኣብ መወዳእታ ድማ፣ ኣብ ኩሉ መደባትና ተሳትፎ ኣብ ውሽጥን ወጻእን ዝነብር ህዝብና ኣገዳሲ ምዃኑ ብምጥቃስ፣ ሃገራዊ መደባት 2020 ብኣድማዕነት ተግቢርና ናብ ዝበረኸን ዝጠጥሐን ደረጃ ክንበጽሕ፣ ኩለን ትካላት ሃገር፣ ካድረታትን ኣባላትን ህዝባዊ ግንባር ንዲሞክራስን ፍትሕን መላእ ህዝብናን እጃሞም ብዝለዓለ ደረጃ ከበርክቱ ኣዘኻኺሮም። ኣብ መወዳእታ ተሳተፍቲ መብርሂ ዝደለይሉ ሕቶታት ኣቕሪቦም። እቲ ቀንዲ ካብኡ ንመስርሕ ምዕዳል መሬት ጤሳ፣ ጉዳይ ህንጻን ናውቲ ህንጻን፣ ሕጽረት ማይ፣ መድሃኒትን ካልእ ኣገልግሎታትን፣ ምሕብሓብ ተታሊሎም ካብ ሃገር ዝወጹ መንእሰያት፣ ምብርባር ፋብሪካታት ብሓፈሻ ኣብ ምልፋዕ ቆርበት ዝነጥፋ ድማ ብፍላይ፣ ዜናውን ባህላዊ ንጥፈታት ንምሕያልን ዝተታሕዙ መደባት፣ ኣድላይነት ምሃብ ግቡእ ሓበሬታ ኣብ እዋኑ፣ መስርሕ እታው ንምዕዛዝ ብዛዕባ ዘሎ መደባት፣ ኩነታት ዝምድና ኤርትራን ኣሜሪካን፣ ከምኡውን ንምምዕርራይ ስርዓተ ደሞዝን ካልእን ዝምልከት ይርከቦ። ኣካየድቲ ናይቲ ሰሚናራት ድማ ብሰፊሑ መብርህን ምላሽን ሂቦምሉ። እዚ እዋናዊ ሰሚናራት ኣብ ዝቕጽል መዓልታት ኣብ ከረን፣ መንደፈራ፣ ዓሰብን ባረንቱን ክቕጽል እዩ። ብዘይካዚ፣ ብሚኒስተራት፣ ኣወሃድቲ ግንባራት መኸተ፣ ኣመሓደርትን ጸሓፍትን፣ ሓለፍቲ ላዕለዎት ትካላትን ሃገራውያን ማሕበራትን ዝምራሕ ሰሚናራት ኣብ ዝመጽእ ሰሙን ኣብ መላእ ሃገር ክካየድ እዩ። ኣብ ብቕዓት ተምሃሮ ዓይነታዊ ምምሕያሽ ክመጽእ፣ ጻዕሪ መምሃራንን ምክትታል ወለድን ክሕይል፣ ጨንፈር ሚኒስትሪ ትምህርቲ ዞባ ደቡብ ብ2ን 3ን መጋቢት ኣብ መንደፈራ ኣብ ዘካየዶ ገምጋም ጸዊዑ። ሓላፊ እቲ ጨንፈር መምህር ህብተዝጊ ኪዳነ ብዘቕረቦ ጸብጻብ፣ ካብ ዝተመዝገቡ ልዕሊ 200,000 ተምሃሮ፣ እቶም 82.3 ሚእታዊት ክሓልፉ እንከለዉ፣ 4.9 ሚእታዊት ድማ ብዝተፈላለየ ምኽንያት ከም ዘቋረጹ ብምሕባር፣ ኣብ ምምሕያሽ ብቕዓት ተምሃሮ ዝያዳ ጻዕሪ ክግበር ኣዘኻኺሩ። ምስ ዝሓለፈ ዓመተ ትምህርቲ ብምንጽጻር፣ መጠን ምሕላፍ ተምሃሮ ምውሳኹ፣ መጠን ምቁራጽን ምትራፍን ድማ ምንካዩ ዘተባብዕ እኳ እንተኾነ፣ ንዝበለጸ ውጽኢት ውሁድ ጻዕሪ ወለድን መምሃራንን ክዓዝዝ መምህር ህብተዝጊ ጸዊዑ። ተሳተፍቲ ብወገኖም፣ ዋሕድን ብቕዓትን መምሃራን ፍታሕ ክግበረሉ፣ መስርሕ ምምሃርን ምስትምሃርን ንምምሕያሽ በብግዜኡ ዝካየድ ጻዕርታትን ውጽኢቱን ክግምገም፣ ኣብ ትምህርቲ ዘተኮረ ጎስጓሳት ድማ ክድንፍዕ ዝብሉን ካልኦትን ርእይቶታት ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምምዕባል ዓቕሚ ሰብን ምርምርን ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ ዝቐረበ ጸብጻባት ብዛዕባ ህልው ደረጃ ትምህርትን ብድሆታቱን ንጹር ስእሊ ዝህብ ምንባሩ ብምጥቃስ፣ ንዝረኣዩ ድኻማትን ጉድለታትን ብመጽናዕቲ ዝተደገፈ መሰረታዊ ፍታሕ ንምርካብ፣ ሚኒስትሪ ትምህርቲ ምስ ዝምልከቶም መሻርኽቲ ብምትሕብባር ክሰርሕ ምዃኑ ኣረጋጊጹ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ምምሕዳር ዞባ ደቡብ ጠንቂ ትሑት ብቕዓት ተምሃሮ ተለልዩ ንምፍዋሱ መጽናዕቲ ክግበር ተበጊሱ ከም ዘሎ ብምሕባር፣ መምሃራን ኣብቲ ዝግበር መጽናዕቲ ክተሓባበሩ ተላብዩ። ኤርትራውያን ነበርቲ ቤይ ኤርያ ካሊፎርኒያን ጁባ ሪፓብሊክ ደቡብ ሱዳንን ኣብ ምሕያል ውዳቤታቶምን ምዕዛዝ ተሳትፎኦምን ኣብ ጉዳያት ሃገር ዘትዮም። ዝተዳለወ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኣብ ቤይ ኤርያ ካሊፎርኒያ ዝነብሩ ኣባላት ዝተፈላለያ ማሕበራውያን ሓይልታት ብ29 ለካቲት ዓመታዊ ዋዕላኦም ኣብ ከተማ ኦክላንድ ኣቃኒዖም። ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወትን ኣብቲ ኤምባሲ ሓላፊት ህዝባዊ ጉዳያት ወይዘሮ ሓድነት ቀለታን ዝተረኽቡሉ ዋዕላ፣ ውዳቤታት ሃማደአ፣ ህግደፍን መንእሰያት ህግደፍን ኣብ ዝሓለፈ ዓመት ናይ ዘሰላሰልዎ ንጥፈታት ገምጋም ኣካይዶምን ኣብ መደባት 2020 ዘትዮምን። ኣብቲ ኣጋጣሚ፣ ሃገራውያን ሽማግለታት ኣብ ቤይ ኤርያ ኣብ ዝሓለፈ 20 ናይ መኸተ ዓመታት ዘካየድኦ ሓያል መኸተ ብድሙቕ ዓወታት ከም እተዛዘመ፣ ነዚ ሕጂ ንኣትዎ ዘለና መድረኽ ልምዓታዊ ወፍሪ ድማ ብክብ ዝበለ ወንን ስጡም ውህደትን ከም ዝዕወታሉ ዘሎ እምነትን ድልውነትን ተረጋጊጹ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ብወገኑ፣ ኣብ ዝሓለፈ ናይ መኸተ እዋናት ህዝቢ ኤርትራ ብዘርኣዮ ጽንዓትን ሓድነትን ንኹሉ ተጻብኦታትን ሽርሕታትን ጸፍ ኣቢሉ መድሕን ሃገራዊ ልኡላውነት ኮይኑ ብምውጽኡ፣ ንመጻኢ ወለዶታት ዘሐብን ታሪኽ ከም እተመዝገበ ገሊጹ። ኣብ መወዳእታ ድማ፣ ከም መበገሲ ናይ 2020 ዕዮታት፣ ንፕሮጀክት ጸሓያዊ ጸዓት ሽዕብ ዝውዕል 13,400 ዶላር ተዋጺኡ። እዚ ከምዚ ኢሉ እንከሎ፣ ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን፣ ኩሉ መዳያዊ ንቕሓትን ጥምረትን ኤርትራውያን መንእሰያት ዘዕዝዝ ኣኼባ ብ16 ለካቲት ኣብ ጁባ ኣካይዱ። ኣብቲ ኤምባሲ ሓላፊ ህዝባውን ኮማውን ጉዳያት ኣቶ ፉኣድ መሓመድ፣ ሃገራውያን ውዳቤታት ብሓፈሻ፣ ምንቅስቓስ መንእሰያት ህግደፍ ድማ ብፍላይ ንምሕያል፣ ንመንእሰያት ንምምሃርን ንምንቃሕን፣ ጸገማትን ብድሆታትን መንእሰያት ኣለሊኻ ንምፍታሕ ንዝካየድ ንጥፈታት ድሕሪ ምብራህ፣ ነፍሲ ወከፍ ኤርትራዊ ዜጋ ልምዓታዊ መደባት ኣብ ምዕዋት ኣበርክቶኡ ከዕዝዝ ጸዊዑ። ግዝያዊ ኣቦ መንበር ምንቅስቓስ መንእሰያት ህግደፍ ኣቶ ተኽለኣብ በረኸትኣብ ብወገኑ፣ ንኣገዳስነት ጥምረት መንእሰያት ብዝምልከት መብርሂ ድሕሪ ምሃብ፣ ተሳተፍቲ ክውደቡ ጸዊዑ። ኣብ መወዳእታ ተሳተፍቲ፣ ጥምረትን ንቕሓትን ኤርትራውያን ብፍላይ ድማ ናይ መንእሰያት ንምሕያል ዝካየድ ዘሎ ጻዕርታት ንረብሖም ምዃኑ ተገንዚቦም፣ ንምዕዋቱ ከም ዝጽዕሩ ኣረጋጊጾም። ኣብ ንኡስ ዞባ ገልዓሎ ምምሕዳር ከባቢ ቡያ እትርከብ መደበር ጥዕና ኣብ ምውሓስ ጥዕና ዜጋታት ብሓፈሻ ኣዴታትን ህጻናትን ከኣ ብቐንዱ ዕዙዝ ኣበርክቶ ትገብር ከም ዘላ ኤሪና ዝተወከሰቶም ተገልገልቲ ገሊጾም። እታ መደበር ጥዕና ጎኒ ጎኒ እትህቦ ጥዕናዊ ኣገልግሎት ኣፍልጦኦም ኣብ ዘመናዊ ሕክምና ንምብራኽ እውን ጽዑቕ ጎስጓስን ኣስተምህሮታትን ከም እተካይድ ዝሓበሩ ወሃብቲ ርእይቶ፣ ከም ውጽኢቱ ተርእዮ ሕማማትን መጠን ሞት ኣደን ዕሸልን እናነከየ ይመጽእ ከም ዘሎ ኣብሪሆም። ብቐረባ ዝረኽብዎ ዘለዉ ዘመናዊ ሕክምና ኣብ መነባብሮኦም ርግኣት ከም ዝፈጥረሎም ዝሓበሩ እቶም ተገልገልቲ፣ ዘይምህላው መደቀሲ ሕሙማት ካብ ርሑቕ ከባቢታት ንዝመጹ ሕሙማት ብኣሉታ ይጸልዎም ብምህላዉ፣ እዚ ጉዳይ እዚ ፍታሕ ክረክብ ኣዘኻኺሮም። ተሓጋጋዚ ነርስ ዑስማን ዓብደላ ኣብ ዝሃቦ ሓበሬታ፣ ኣብታ መደበር ጥዕና ኣገልግሎታት ላቦራቶሪ፣ ክንክን ቅድምን ድሕርን ሕርሲ፣ ክታበት፣ ክንክን ኣደን ህጻንን ካልእን ከም ዝወሃብ ብምጥቃስ፣ ዘሎ ሕጽረት መሳርሒታትን ጽበት ክፍልን ፍታሕ ክረክብን ሓፈሻዊ ጽገና ክካየደላን ተላብዩ። መደበር ጥዕና ቡያ ኣብ ኣርባዕተ ዓድታት ንዝነብራ ኣስታት 700 ስድራ ቤታት ኣገልግሎት ትህብ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ብጉዳይ ሶርያ ኣብ መንጎ ቱርክን ሩስያን ተፈጢሩ ዘሎ ፍልልይ እናገፍሐ ኣብ ዝመጸሉ ዘሎ እዋን፣ መራሕቲ ክልቲኤን ሃገራት ብ5 መጋቢት ኣብ ከተማ ሞስኮ ርክብ የካይዱ ከም ዘለዉ ተገሊጹ። እዚ ኣብ መንጎ ፕሬዚደንታት ቭላድሚር ፑቲንን ጣይብ ኤርዶጋንን ዝካየድ ዘሎ ርክብ፣ ኣብ ሶርያ ብሓፈሻ፣ ኣብ ዞባ ኣድሊብ ድማ ብፍላይ ተኸሲቱ ዘሎ ግጭት ንምህዳእ፣ ተኹሲ ናይ ምቁራጽ ስምምዕ ንምግባር ዝዓለመ ምዃኑ እዩ ዝቃላሕ ዘሎ። ሚኒስተር ጉዳያት ወጻኢ ሩስያ፣ ሃገሩ ነቲ ዝርርብ ንምዕዋት ቅርብቲ ምህላዋ ኣብዚ ሳልስቲ እዚ ሓቢሩ። መራሕቲ ሩስያን ቱርክን ሰራዊት መንግስቲ ሶርያ ኣብ ዞባ ኢድሊብ ድሕሪ ዝጀመሮ ወተሃደራዊ ስርሒት ናይ ገጽ ንገጽ ርክብ ከካይዱ እዚ ናይ ፈለማ ምዃኑ ጸብጻባት ይጠቕሱ። ሩስያን ቱርክን ኣብ ዞባ ኢድሊብ ካብ ውግእ ነጻ ዝኾነ ዞባ ንምምስራት ኣቐዲመን ኣብ ስምምዕ እኳ እንተበጽሓ፣ ዛጊት ተግባራዊ ከም ዘይኮነ እዩ ዝሕበር። ሰራዊት ሶርያ ብዘካየዶ ደብዳብ ብውሕዱ 50 ወተሃደራታ ዝኸሰረት ቱርኪ፣ ምስ ሩስያ ክትበጽሖ እትኽእል ተኹሲ ናይ ምቁራጽ ስምምዕ ዝያዳ ከም ዘገድሳ እዮም ወተሃደራውያን ተንተንቲ ዝእምቱ። ኣብ ሶርያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ዞባ ማእከላይ ምብራቕ ጥራይ ዘይኮነ፣ ንኤውሮጳ እውን ብኣሉታ ክጸልዎ ጀሚሩ ከም ዘሎ ይግለጽ። ብሰንኪ እቲ ኣብ ሶርያ ዝካየድ ዘሎ ውግእ ብኣሽሓት ዝቑጸሩ ሶርያውያን ስደተኛታት ናብ ሃገራት ኤውሮጳ ይሰግሩ ምህላዎም ይፍለጥ። በዚ ድማ ኣብ መንጎ ሩስያን ቱርክን ዝካየድ ዘሎ ዝርርብ ሕልፊ ካልእ እዋን ኣገዳስነቱ ልዑል ምዃኑ ተንተንቲ ፖለቲካ ይገልጹ። ኣሜሪካ ብ4 መጋቢት ኣብ ልዕሊ ዕላማታት ዕጡቕ ጉጅለ ጣሊባን ደብዳብ ነፈርቲ ከም ዘካየደት ሓቢራ። ኣሜሪካ ነዚ መጥቃዕቲ እዚ ዘካየደት ጉጅለ ጣሊባን ድሕሪ ዝኸተሞ ስምምዕ ሰላም ኣብ 13 ወተሃደራዊ መዓስከራት ኣፍጋኒስታን መጥቃዕትታት ድሕሪ ምክያዱ እዩ። በቲ ብ3 መጋቢት ኣብ ልዕሊ መዓስከራት ኣፍጋኒስታን ዝተኻየደ መጥቃዕትታት ብውሕዱ 20 ወተሃደራት እታ ሃገር ከም ዝተቐትሉ እዩ ዝግለጽ። ጣሊባን መንግስቲ ኣፍጋኒስታን ቀይድዎም ንዘሎ ኣባላቱ ምስ ዘይለቆም መጥቃዕትታት ከም ዘየቋርጽ ክገልጽ ምጽንሑ ኣይርሳዕን። በዚ ድማ እቲ ብዝሓለፈ ቀረባ መዓልታት ምስ ኣሜሪካ ዝኸተሞ ስምምዕ ሰላም ብኣግኡ ኣብ ሓደጋ ክወድቕ ክኢሉ ከም ዘሎ ናይ ቀረባ ተዓዘብቲ ይገልጹ። እቲ ዕጡቕ ጉጅለ ዘቕርቦ ዘሎ እሱራት ናይ ምፍታሕ ሕቶ ኣካል ናይቲ ምስ ኣሜሪካ ዝኸተሞ ስምምዕ ሰላም ከም ዝኾነ እዩ ዝሕበር። መንግስቲ ኣፍጋኒስታን ግን ነቲ እሱራት ናይ ምፍታሕ ጠለብ ከም ዘይቅበሎ እዩ ድሕሪ እቲ ስምምዕ ኣፍሊጡ። ኣብ ኣፍጋኒስታን ንልዕሊ 18 ዓመታት ብዝቐጸለ ውግእ ኣስታት 2400 ወተሃደራት ኣሜሪካ ከም ዝተቐትሉ፣ ልዕሊ 100,000 ህይወት ኣፍጋናውያን ከም ዝጠፍአን ጸጥታዊ ኩነታት እታ ሃገር ናብ ዝተሓተ ደረጅኡ ከም ዝወረደን ጸብጻባት ይገልጹ። ሚኒስትሪ ምክልኻል ሶርያ፣ እስራኤል ሎሚ 5 መጋቢት ወጋሕታ ከም ዝተኮሰቶ ንዝገለጾ ሚሳይላት ዕላምኡ ከይወቕዐ ከም ዘበርዓኖ ሓቢሩ። እቲ ንማእከላይ ከባቢታት ሶርያ ዕላማ ዝገበረ መጥቃዕቲ ካብ ሮራታት ጎላንን ኣብ ሊባኖስ ካብ ዝርከብ መደበር ሓይሊ ኣየር እስራኤልን ዝተተኮሰ ምዃኑ እዮም ሰብ መዚ ምክልኻል ሶርያ ዝገልጹ። በቲ መጥቃዕቲ ኣብ ልዕሊ ህይወት ሰብ ይኹን ንብረት ብዛዕባ ዝወረደ ክሳራ ዝገልጽ ሓበሬታ ዛጊት የለን። ሓይሊ ኣየር ሶርያ ካብ እስራኤል ዝተተኮሰ መጥቃዕቲ ሚሳይል ከምክን እዚ ናይ ፈለማ ከም ዘይኮነ እዩ ጸብጻባት ዝጠቕሱ። እስራኤል ተካይዶ ዘላ ተደጋጋሚ መጥቃዕትታት ነቲ ግዳማዊ ምትእትታው ዝጠንቁ ኣብ ሶርያ ተፈጢሩ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ሓይልታት ጸጥታ ስሪላንካ ናብ ሃገሮም ክኣቱ ከም ዝፈተነ ንዝገለጽዎ ኣስታት 33 ሚልዮን ዶላር ዝዋግኡ ሓሽሽ ከም ዝሓዙ ኣፍሊጦም። እቲ ሎሚ 5 መጋቢት ዝተታሕዘ ኣስታት 400 ኪሎ ግራም ሄሮይን ዝዓይነቱ ሓሽሽ ካብ ማያት ኢራንን ፓኪስታንን ዝተበገሰ ክኸውን ከም ዝኽእል ሰብ መዚ ጸጥታ ስሪላንካ ኣሚቶም። እዚ ሓሽሽ ካብ ገማግም ባሕሪ ስሪላንካ ኣስታት 1100 ኪሎ ሜትር ርሒቑ ኣብ ዝርከብ ኣህጉራዊ ማያት ከም ዝተታሕዘ ተፈሊጡ ኣሎ። ምስቲ ጉዳይ ብዝተሓሓዝ 16 ወጻእተኛታትን ሓሙሽተ ዜጋታት ስሪላንካን ኣብ ትሕቲ ቀይዲ ኣትዮም ኣለዉ። ኣብ ስሪላንካ ብዘይሕጋዊ መንገዲ ክሰግር ዝፍትን ሓሽሽ ኣብ ትሕቲ ቁጽጽር ክውዕል ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2016 ልዕሊ 800 ኪሎ ግራም ሓሽሽ ከም ዝተታሕዘ የረድኡ። ሰበ ስልጣን ጸጥታ ስሪላንካ ህንዳዊ ውቅያኖስ ቀንዲ መስመር መሰጋገሪ ሓሽሽ ኮይኑ ከም ዘሎ እዮም ዝገልጹ። ኣህጉራዊ ማዕከን ገንዘብ ኣብ ምግታእ ለብዒ ቫይረስ ኮሮና ዝውዕል 50 ቢልዮን ዶላር ሓገዝ ከም ዝገብር ኣፍሊጡ። እቲ ገንዘብ ትሑትን ማእከላይን ቁጠባዊ እቶት ንዘለወን ሃገራት ቀዳምነት ዝገበረ ምዃኑ ተገሊጹ ኣሎ። ኣህጉራዊ ማዕከን ገንዘብ ነዚ ስጉምቲ ዝወስድ ዘሎ መጠን መልከፍቲ ናይቲ ቫይረስ ካብ ቻይና ወጻኢ ኣብ 70 ሃገራት ድሕሪ ምልብዑ እዩ። እቲ ማዕከን መጠን ዕብየት ቁጠባ ዓለም ኣብዚ ዓመት እዚ ብሰንኪ እቲ ጥዕናዊ ስግኣት ብ0.5 ሚእታዊት ከንቆልቁል ከም ዝኽእል ኣቐዲሙ ኣብ ዘውጽኦ ጸብጻብ ኣሚቱ እዩ። እዚ ቁጠባዊ ተርእዮ እዚ ድሕሪ 2008 ንዝበኣሰ ቁጠባዊ ቅልውላው ከየስዕብ ስግኣት ኣሎ። በዚ ኣብ ልዕሊ 70 ሃገራት ተራእዩ ዘሎ ሕማም ብደረጃ ዓለም ልዕሊ 92,000 ሰባት ከም ዝተለኽፉ ክረጋገጽ እንከሎ፣ ልዕሊ 3,200 ድማ ከም ዝሞቱ ጥዕናዊ ጸብጻባት ይሕብሩ። ኤውሮጳዊ ሕብረት መጠን ብከላ ኣየር ናብ ደረጃ ዜሮ ንምውራድ ዝዓለመ ሓድሽ ክሊማዊ ሕጊ ነዲፉ። እዚ ሓድሽ ክሊማዊ ሕጊ ኣባል ሃገራት ኤውሮጳዊ ሕብረት ክሳብ 2050 ካብ ብከላ ኣየር ነጻ ንምግባር ዝወጠነ እዩ። እቲ ሕጊ ብባይቶ ኤውሮጳዊ ሕብረት ድሕሪ ምጽዳቑ ብቐጥታ ንተግባራውነቱ ከም ዝስራሕ እቲ ሕብረት ገሊጹ ኣሎ። እዚ ተነዲፉ ዘሎ ሕጊ ተግባራዊ እንተ ደኣ ኮይኑ፣ ኣባል ሃገራት ኤውሮጳዊ ሕብረት ካብ ብከላ ኣየር ነጻ ዝኾና ቀዳሞት ሃገራት ክገብረን ከም ዝኽእል ይእመት። ብዘይካዚ፣ እዚ ሓድሽ ሕጊ ክሊማዊ ንጹህነት ዓለማዊ ኣቓልቦ ክረክብ ዘዘኻኽር ምዃኑ እውን ይጥቀስ። ኣብ ፈረንሳ ሎሚ 5 መጋቢት ባቡር ምድሪ መስመሩ ስሒቱ ድሕሪ ምንሽርታቱ ብዝሰዓበ ሓደጋ ብውሕዱ 21 ሰባት ቆሲሎም። እቲ 348 ሰባት ኣሳፊሩ ዝነበረ ባቡር ካብ ምብራቓዊ ከተማ ስትራስበርግ ናብ ከተማ ፓሪስ እናተጓዕዘ እንከሎ እዩ ነቲ ሓደጋ ተቓሊዑ። ጠንቂ እቲ ሓደጋ ምፍራስ ድንድል ምንባሩ ሰብ መዚ መጓዓዝያ ምድሪ ፈረንሳ ሓቢሮም ኣለዉ። እቲ ሓደጋ ካብን ናብን ከተማታት ፓሪስን ስትራስበርግን ንዝካየድ መጓዓዝያ ባቡር ምድሪ ብኣሉታ ጸልይዎ ከም ዝወዓለ ተፈሊጡ። ክኢላታት ኣከባቢ ኣውስትራልያ 30 ሚእታዊት ጠንቂ ናይቲ ዝሓለፈ ኣዋርሕ ኣብታ ሃገር ዝተኸስተ ባርዕ መሮር ክሊማዊ ለውጢ ምንባሩ ኣብ ዘካየድዎ መጽናዕቲ ገሊጾም። ብሰንኪ እቲ ኣከባቢያዊ ተርእዮ መጠን ዋዒ ኣብቲ ከባቢ ብገምጋም ብ2 ዲግሪ ሰንቲግሬድ ክብ ከም ዝበለ፣ እዚ ድማ ዝዓበየ ጠንቂ ናይቲ ሓደጋ ምንባሩ ኣብቲ መጽናዕቲ ተጠቒሱ ኣሎ። ብመሰረት መጽናዕቲ መጠን ዋዒ ብ2 ዲግሪ ሴንቲግሬድ ኣብ ዝወሰኸሉ ክስተት ሓደጋ ባርዕ ብኣርባዕተ ዕጽፊ ከም ዝዓበየ ተፈሊጡ። ኣብ ምግታእ ሓደጋ ባርዕ መሮር ብዕቱብ ትሰርሕ ከም ዘላ ትግለጽ ኣውስትራልያ፣ ኣብ ምልላይ ጠንቁ ከም ትነጥፍ ዝገለጸታ ናይ ፈለማ ሳትላይት ከም ዘማዕበለት ይፍለጥ። ኣብታ ሃገር ኣብ ዝሓለፈ ቀረባ ኣዋርሕ ዝተኸስተ ሓደጋ ባርዕ መሮር ልዕሊ 30 ሰባት ከም ዝሞቱን ኣስታት 11 ሚልዮን ሄክታር ጫካ ከም ዝተሃሞኸን ጸብጻባት ይጠቕሱ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና።